ኣካል መደብ ህርመት ስነ ጥበበኛታት ብምዕዳም ንስራሓት ደርፎም የላሊናዮም። ናይ ሎሚ ዕዱምና ድምፃዊ ሙሴ ዘካርያስ፣ ዝበዝሐ ግዜ እኮ ብወዲ ዞክ እዩ ዝፍለጥ። ካብቲ ብዙሕ ደርፍታቱ ንሎሚ ናተይ እትብል ደርፊ ክገልጸልና እዩ። ሓራይ ድምፃዊ ሙሴ፣ ዕድሜና ኣኽቢርካ ብምጻእካ ብሽመይን ብሽም ኤሪ ቲቪ ብልቢ ከመስግነካ ይፈቱ። እዛ ናተይ እትብል ደርፊ ዜማ፣ ግጥሚ ናትካ እያ መስለኒ። ናብታ መበቆሊ ሓሳብ ንእቶ፣ ብኸመይ ክትገጥማ ክኢልካ? መጀመርያ ነዚ ዕድል እዚ ዝሃብኩምኒ ሚኒስትሪ ዜና ከመስግነኩም እፈቱ። ብምቕጻል ናተይ ትብል ደርፊ ኣብ 2013 ወርሒ 9 ገለ ከባቢ ማለት እዩ፣ ሽዑ እየ ሰሪሐያ። ኣጋጣሚ ቅድሚ እቲ መርዓይስ ናይ ወርሒ ፍልልይ ማለት እዩ። ሕጂ ምስቲ ኩነታት፣ ምስታ ኣፍቃሪተይ ወይ በዓልቲ ቤተይ ዝነበረ ኩነታት፣ ጽቡቕ ነገር ዝነበሮ ነገር እንዲ፣ ከምዚ ሕጂ ናተይ፣ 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 ገለ፣ ገለ፣ ገለ። ኣጋጣሚ ሸዊት እያ ሽማ። ሸዊተይ ናተይ፣ ሸዊተይ ናተይ፣ ገለ፣ ገለ። ሕጂ ሃንደበት ሓሳባት ድመጸ ነገር እዩ ከምዚ። ናተይ ገለ ምስ በዝሐስ፣ ደሓር ድኾነ ሓሳብ መጺለይ ማለት እዩ፣ ከምዚ ደይጽሕፍከ ገለ ገለ። ናተይ ኢለ ጽሒፈ፣ እቲ ሓሳባት ከኣ ምስቲ ዝነበረ ኩነታት ናይ ክልቴና ገለ ገለ፣ ምስቲ ናታ ባህሪ ገለ ድሓለፈ ገለ ህይወት ገለ፣ ከምዚ ሓዋዊሰ ገለ ጽሒፈዮ ማለት እዩ። ኣብኡስ ብዙሕ ነገር ኣሎ። ኣብ መርዓ ድዩ ኣብ ሓዳርሲ ድመጽእ ነገራት ኣሎ። ኔጌቲቭ ነገር ብዙሕ ነገር ኣሎ፣ ምግርጫው ኣሎ፣ ገለ ኣሎ፣ ገለ ገለ። ሕጂ ኩሉ ግዜ ከምዚ ተኣማሚንካ ክትጽሕፎ ከለኻሲ፣ ገለስ መጻካ እዩ ሓሳባት፣ ዘፍርሕ ነገር ገለ ገለ ገለ፣ ከምዚ ኣይግበሮ ኣምላኽ ገለ፣ ምሽ? ከምዚ ብድፍረት እየ ጽሒፈዮ። ብወገነይሲ ዝኾነ ጸገም ክመጽእ ከም ዘይክእልሲ ተኣማሚነ ዝጸሓፍክዎ ጽሑፍ እዩ። ኣጋጣሚ ኣብ ልዕሊኣ ዝነበረኒ እምነት ከኣ ሙሉእ ስለ ዝነበረ፣ ዋላ ስቲል ናው ማለት እዩ፣ ከምዚ ንኽምካሕ ወይ ደፊረ ንኽጽሕፍሲ ኣኽኢልኒ እቲ ኩነታት ማለት እዩ። ዝበዝሑ ሰባት ኣብ ሓቀኛ ዛንታ ዝተመርኮሰት ክብሉ ሰሚዐ ኣለኹ። ሓቂ ድዩ? ከመይ እስከ ግለጸልና። ብዙሓት ሰባት ሕጂ ከምዚ እታ ደርፊሲ ክሊፕ ምስ ገበርኳስ ከምዚ ድራማ ወይ ዝኾነ ዝሰርሕ ዘለኹ ኮይኑ ተሰሚዕዎም። ንሳ ግን ኣብ ናተይ መርዓ ክምርዖ ከለኹ ዝደረፍክዋ ደርፊ እያ። ቅድሚ መርዓይሲ ናይ ወርሒ ፍልልይ፣ ነቲ መርዓ ኢለ ዘዳለኽዋ ደርፊ እንድያ፣ ምስቲ መርዓይ ዝሰራሕክዋ ደርፊ እያ። ሰብ ሓዳር ኮይንና ድሮ ኣብ ቆልዓ ገለ በጺሕና፣ ሓደ ቆልዓ ኣሰይ ዝበሃል ቆልዓ ወሊድና ኣለና ማለት እዩ። ሕጅስ በዚ መንገዲ እዚስ ናይ ብሓቂ እያ ክብሎም እደሊ። ብዙሓት ሰባት ዝጠራጠሩ ኣለዉ። ዜማ እውን ናይዛ ደርፊ ባዕልኻ ኢኻ ኣውጺኻዮ። እስከ ብዛዕባ ናይዛ ደርፊ ዜማ ገለ በለና። ሕጂ ከምዚ ክትጽሕፎ ከለኻ ኣሎ ዝኾነ ነገር፣ ከምዚ ከተውድቖ ከለኻ እቲ ቃላት ገለ ነገር ኣሎ፣ ምስኡ ናዕታ ድዩ ዋላ ድሃርም ነገር ኣሎ። ሕጅስ ናተይ ገለ ክትብል ከለኻስ ከመይ ክትገብራ ኢኻ ገለስ ይመጻልካ እዩ፣ ዋላ ብውሽጢ ገለስ ስምዒታት ኣሎ ገለ። ምቾት ገለ ክትብል ከለኻ ደረቕ ነገርስ ምቾት፣ ምቾት ሕጂ ኣሎ። ሕጂ ምስ ወዳእኽዋ እታ ጽሕፍቲ ምስቲ ኣብ ውሽጠይ ዘሎ ስምዒታት ገለ ገለ ምስኡ ሓዊሰ ካብ መጀመርታ እብለኪ ኣለኹ ዘቢብ ገለ ገለ እዚ ባዕሉ ከምዚ ስምዒት እዩ ዝመርሓካ። ብኣይ ወገን ደሓን ተወሃሂዱ እየ ዝብል። ከምዚ ምሽ ኣየጸገመንን ዝኾነ ነገር ክሳይ ንኽገብሮ። ምስ ወዳእካያ እንታይ ግብረ መልሲ ረኺብካ ካብ ህዝቢ? ሕጂ ኣነስ ዋላ ንዓይ ኢለ ይድረፍዋስ ንብዙሕ ሰብ ብጣዕሚ እያ ጽቡቕ ትሃርም ማለት እዩ። ብፍላይ ኣነ ኣብቲ ህይወት ስለ ዘለኹ፣ ኣብታ ደርፊ ብኣካል ስለ ዘለኹ፣ ስጋብ ሕጂ ኣብ ጽቡቕ ኩነታተይ ገለገለ ስለ ዘለኹሲ ከምዚ ደስ ይብለኒ ማለት እዩ። ካብ ሰብ ከዓ ጽቡቕ። እንታይ ኣተባቢዓትካ? ንዓኻስ እንታይ ኣተባቢዓትካ? ብሓፈሻ እታ ደርፊ ከምዚ ኣብ ህይወተይ ብጣዕሚ እያ ፍሉይ ነገር ማለት እዩ። ከምዚ ናይ ለውጢ ነገር ኮይናትኒ። ምሽ ቅድሚኡስ ደርፍታት ኣለኒ፣ ከምዚ ጥዑም ኢለ ዝሰራሕኩ፣ ብጣዕሚ ግዜ ደጥፍኣለይ ደርፍታት ኣሎ። ግን እዚኣ ከምዚ ደዕለልኩኽስ ብዙሕ ግዜ ኣይወሰደትለይን። ኣጋጣሚ ጥዕምቲ ኮይና ምስቲ ኩነታት ምዃና ከዓ ከምዚ ጽቡቕ ነገር። ሕጂ ነቲ ካልእ ደርፍታተይ ዝያዳ ከተተስኣለይ ጀሚራ ማለት እዩ። ሰብ ንዓ ሰሚዑስ ወዲ ዞክ መን እዩ ገለ ገለ ከምዚ ከስተማቕረኒ ጀሚሩ ሰብ ማለት እዩ። እዚኣ ደርፊ እዚኣስ ንዓይሲ ከምዚ መባልዕተይ ደርፊ እያ፣ ምስ በዓልቲ ቤተይ ማለት። ኣብቲ ግጥምታት መፂአ ገለ ክዕለክስ ከምዚ ኣሎ፣ እቲ ሸኳኺዕናዮ ዘለና ግጥሚ ብዙሕ ከምዚ ሓደ ሓደ ቃላት ኣሎ፣ ከም ምቾት ድዩ ገለ፣ ስጥምጥም ድዩ ገለ ኣሎ። ከምዚ ሕጂ ዝኾነ ነገር ኣኣብ ግዜኡ ነናቱ ትርጉም ገለ ኣለዎ ማለት እዩ። ከምዚ መጀመርታስ ፍቕርኻ ይሰጥም ገለ ገለ፣ ብድሕሪኡ ከምቲ ዓንተ ወይ ዳዕለልኩኺ ስድራ ድዩ ገለ ገለ ምስ ተሓወሶ ኸዓ እቲ ህይወት ብዓብዩስ ይገጣጠም ገለ ገለ። ኣብ መወዳእታ በቃ ትብል ሽዑ ከምዚ ተወዲእት ፊልም ማለት እዩ። ኩሉ ጽቡቕ ነገር ይመጽእ። ከምዚ እቲ ናይታ ግጥሚ ህይወት ገለ ገለ። መወዳእታ ንኹሎም ከምዚ ሰማዕተይ ወይ ኣፍቀርቲ ሙዚቃ ናተይ ከመስግኖም እደሊ። ብዙሓት ሰባት ንዓይ ከምዚ ብቐረባ ዘተባብዑኒ ወይ ጽቡቕ ርእይቶ ዝህቡኒ ሰባት ኣለዉ። በዚ መንገዲ እዚ ከመስግኖም እደሊ። ደሓር ከኣ ከምዚ ብዙሕ ዓመታት ንዓይ ዝጽበዩኒ ሰባት ወይ ምሳይ ካብ መጀመርታ ክሳብ እዚኣ ሕጂ ከይተፈለዩ ዝጽበዩ ሰባት ኣለዉ ማለት እዮም። ከምዚ ኣነስ ኣብ ከምዚ ደረጃ በጺሐ ሪኦምንስ ከምዚ ምሽ ሓጎሰይ ገለስ ክገልጸሎም እደሊ። ብዙሕ ግዜስ ከምዚ ምሳይስ ሓሚሞም እዮም። በቃ ብጣዕሚ ግዜ መራ ኣጥፊአ ኣነ። ግን ከምዚ ናይ ዕድል ነገር ድዩ ዋላ ገለ ገለ ብዙሕ ነገር እሳ ኮይንና እዩ። ሕጂ ግን በዚ መንገዲ እዚ ንዕኦም ኩሎም ሓደ ሓደ ከይፈለኹ ከመስግኖም እደሊ። ኣብዚ ደረጃ እዚ በጺሐ ኣለኹ። ክቕጽል እየ ከዓ ገለ ክብሎም እደሊ። ወለላይ ምቾቲ ምቾቲ ምቾት ምቾቲ ናብራ ምሳኺ ሓለፍ ኣለዎ ፍቕርኺ መንፈሰይ ፍስኻ ወሪሱ ዕግበተይ መሊኡ ፈሲሱ ፍቕሪ ምሂርክኒ ዓለመይ ኣብቲኽኒ ክብሪ ተዓዲለ ክበሪ ከቢርኪ ኣኽቢርክኒ ኣኻይ ድሕሪ ደጊም ስናትክየ ናትኪ ባ ይበለኒ። ሕጂ ከምዚ ትሰጥራ ደይኮነት ናተይሲ ኣነ ኸዓስ ናተይ እያ ማለት እዩ። በቃ እወ። ኩላትናስ።